ሰላም ሰላም ተከታተልትና ቻነል ከመለኹም ደሓን ዘለኹም እምበኣሎም ዓንቲ ተመሊሰኩም ኣለኹ ብሃል ዓይነት መልክዕ ቪድዮ ማለት እዩ። ድማ ክሪእኩም ደለ ዘለኹ መብዛሕትኡ ሰብ ኣብዚ ዝኾነ ክሪኦ ከለኹ ዋላ ብኮመንት ፋይል ኣበይኡ ደስክቶፕ ኣበይኡ ዘና ዶኩመንት ከነቐምጠሉ ንኽእል ኣበይኡ ዳውንሎድ ዝገበርናዮ ኣበይ ክንረኽቦ ንኽእል ዝብሉ ሕተታት ብዙሕ ካብ ኮመንት ዝኣከብኩ ብቐሊል መልክዕ ከርእኩም እየ። ቅልጥፍ ቅልጥፍ ኢለ ማለት ግዜ ወስድኒ። ስለዚ ግዜ ከይወሰድኩ ናብኡ ንኽድ። ሕጂ መጀመርታ ፋይል ናይ ኮምፒተር እንታይ እዩ? ኣበይ እዩ ከም ተልና እዚ ፋይል ዝበሃል እንታይ እዩ? ኣብዚ ኣብዚ ንሃለኩም እዚ እቲ ፋይል ኣብዚ ኣክሊክ እንተገርና ተኸፈተልና ከምዚኣ። ሕጂ ኩሉ ኣብዚ ኣሎ እቲ ናይቲ ኮምፒተር ተኣሽሙ። ሕጂ ደስክቶፕ ብለና ኣሎ። ሕጂ ኣብዚ እዚኣ ትሪእዎ ኣለኹም ብብሉ ዘላ ደስክቶፕ ኣሎ። ኣቐን ተጠወቕናይ ሕጂ ናብቲ ደስክቶፕ ዘሎ ትወስደና። ሕጂ ኣብቲ ደስክቶፕ እንድሕር ቐሚጥካ ሃሊካ ዝኾነ ተኣሽሙ ነገራት ኣብኡ ፀንሓካ ማለት እዩ። ኬድካ ከዓ ትረኽቦ ዳውንሎድ እንድሕር ኮይኑ ልክ ዕብኣት ጠወቓ እቲ ዳውንሎድ ዝብል ከዓ ኣብ ዘለና ብትሕተታ ደስክቶፕ እዚኣ ፒል ትሪእዎ ኣለኹም እዛ መልክ እዚኣ ኣብ ኣለና። ኣብዚ ንጥውቆ ኩሉ ዳውንሎድ ዝኾነ ጅርኦ ኣነ ዳውንሎድ ዝገበርኩ ካብ ዌብሳይት ድዩ ወላ ካብ ገለ ኣብኡ ፀንሓኒ ኣብኣ ኮድኩም ኢንስተል ትብሎ ማለት እዩ። ሓደሓደ ግዜ ኣብዚ ኣብ ጉግል ዋላ ምስ በልካዮ ኣብ ዝመፅ እዩ። ሕጂ እንድሕርኡ ዘየላ ግን ኣብኣ ከድና ኢና ንረኸባ ድሕርኡ እቲ ንዓና ዘለና ከዓ ንፅዕነ ማለት እዩ። ዶኩመንት ናና ከዓ እዚ ትሪእዎ ዘለኹም ኣብዚ ዶኩመንት ዘሎ ኣብ እዩ። ኣብዚ ኣመፂኹም ሕጂ ድሕሪ ዝኾነ ዶኩመንት ሃሊኩም ሰርሕና ዘለናዮ ዶኩመንት ንቐምጥ ማለት እዩ። ብዛዕባ ናይ ስእልታት ተኮይኑ ከዓ ኣብዚ ፒክቸርስ ዘሎ ኣብዚ ንለኩም ሪኢኹም ኣብዚ ሴቭ ንገብር ስእልታትና። እዚ ቪድዮታት ከዓ ኣብ ዘለና ቪድዮ ስብ ዘሎ ኣብዚ ከም ትሪእዎ ዘለኹም ቪድዮታት ዳውንሎድ ዝገበርከ ብቐጥታ ሕጂ ሪኦ ሞ ኣብዚ ዳውንሎድ ዝገበርኩ ጅሎ ርዮ ዚ ኣብዚ ዳውንሎድ ዝገበርከ ካልእ ብቪድዮ መልክዕ ማለት እዩ። ዳውንሎድ ዝገበርከ ኣብ ዝመፅእ እንድሕር ኤምፒስሪ ዳውንሎድ ገርካ ከዓኒ ኣብዛ ሙዚክ ትብ ዘላ ብዚኣላ ታሕቲ ኣብዛ ሙዚክ ትብ ዘላ ኣብኡ መፀካ ይርኦ እዚ የልሓንቲ ኣነ የብለን ግን ኣብኡ ፀንሓካ ማለት እዚአን ማለት ቀለልቲ አነ ክንሕዘን ኣለና እቲ ምክንያቱ መሰረታዊ ኣብ ኮምፒተር ክንፈልጦ ዘለና ነገራት ስለዝኮነ ማለት እዩ። ክእግመናስ የብሉን ኣበይኡ ፋይል ኣበይኡ ዶኩመንት እንታይ እዩ ዶኩመንት ገለ ዝበሲ ክጠፍኣና ይብሉ። ምክንያቱ እዚ ምዕብል ግዜ ሲ እቲ ንዓና ዘገድሰና ዘበለ ክንምሃሮ ቅልጥፍ ኢልና ፅቡቅ እዩ ማለት እዩ። ካልእ እንታይ ደልየ ገለገለ ከዓ እንታይ ዝብል ኮመንት ኣንቢበ ናህና ኮምፒተር ሲ እቲ ናይትና ኮምፒተር ቢት ወይ ኦፐሬቲንግ ሲስተም ስ ከመይ ገርና ክንፈልጦ ንኽእል ኣብቲ ሓደ ኣፕሊኬሽን ክንፀዕን ዘለና ሲ እቲ ናትካ ኮምፒተር ሲ እንታይ ዓይነት ኦፐሬቲንግ ሲስተም ከም ዘለዋ 32 ድዩስ 64 ቢት ድዩስ ክትፈልጦ ኣለካ። ስለዚ እዚ ብከመይ ክንፈልጦ ንኽእል ዝብል ሕቶታት ኣንቢበ ኣብዛ ፋይል ንሃርም ድሕሩ ኣብዛ ዚስ ፒስ ዝብ ዘሎ ኮምፒተር ማለት እዩ ኣብ ኣራይት ክሊክ ንገብር ድሕሪኡ ናብዚ ኣብ ፕሮፐርቲ ዝብ ዘሎ ንጥውቅ። ኣብ ፕሮፐርቲ ምስ ሃርምና ካልእ ዊንዶው ክኸፈተልና ከምዝስእል ማለት እዩ። እዚ ሕጂ ትሪእዎ ኣለኹም እቲ ናህና ሲስተም ታይፕ ዝብ ዘሎ ኣብዚ ንህለኩም ናተይ ሕጂ 64 ቢት ኦፐሬቲንግ ሲስተም ልና ኣሎ ማለት እዩ። ሕጂ ኣነ ኩሉ ግዜ ክፅዕን ከለኩ ዝኮነ ናተይ ፕሮግራም ኣብቲ 64 ዝብ ዘሎ ንዑ እየ ዝመረፅ። ካልእ ከዓ 32 ሲስተም ኣሎ እሱ ከዓኒ 32 ኦፐሬቲንግ ሲስተም እሱ ከዓ ናትኩም 32 እንትሕሪ ኮይኑ ከዓ 32
ትምህርቱ ማለት እዩ ናት ኮምፕሮሰሰር ከዓ ትሪኦ ዘለኹም ዘሎ ኮምፕሮሰሰር ናብ ምክንያተይ ኢንቴል ኮር ኣይ ፋይቭ ማለት እዩ ናትኩም ከዓ ብኹም ሕጂና ከም ትርኩም ከም ኢልኩም ፈቲሽኩም እንድሕር ኣጥኒዕኩምማ ዝኾነ ሰብ ቱቴራል ክህብ ከሎ ኣይፅግመኩም። እንታይ እዩ ዘሎ እንታይ ዩ ኦፕሬቲንግ ሲስተም እንታይ ዩ ሲስተም እንታይ ዝኾነ ነገራት ቅልል ይብለልኩም። ሕጂ ነዚኣ ከምዚ ኣልኩም እንድሕር ፃሒፍኩምማ ግን ዝኾነ ትምህርቲ ዘብሉ ከለኹም ኣይጠፋኣኩምን ከድኩም ብቐሊል ባዕልኹም ክትረኽቦ ዘ ትኽእሉ ማለት እዩ። እዚአንን ተነ ሓሲብን ዝነበርኩ ምናልባት ካልእ ሕቶ ወይ ካልእ ኣብ ኮምፒተርኩም ፀገመኩም ነገር እንተሃልዩ ካ ሓተቱ ኣብ ኮመንት ፀሓፉለይ የቐኒለይ ብጣዕሚ እንዳመስጎን ክአ ዝትገብሩለይ ዘለኹም ምትሕጋዝ ከዓ ኣነ ኣዝየ ከይመስጎንኩም ክሓልፍ ይክእልኒ ከም ቀደምኩም ናብ ንፈትዎም ሰባት ኣካፍልዎ እንዳሕር ፈትኹምዎ እዚ ቪድዮ ሓጋዝ ኮይኑ ተረኪብኩምዎ ማለት እዚ ቀሊል እዩ ነቶም ትፈልጥዎ ሕጂ ትፈልጥዎ ስለ ዝኾንኩም ብዙሕ ኣይትገደስሉ ክትሓልፍዎ ትኽእሉ ኢኹም። ዘይንፈልጦ እንተኮይና ከዓኒ ክንመሃሮ ፅቡቅ እዩ ኢለ ስለዝሓሰብ ክአ ነዚ ኣቕሪበዮ። ኣብ ካልእ ቪድዮ ክሳብ ንራኸብ ሰሰናይ ንዓኹም ሳብስክራይብ ምግባር ከዓ ይትሕምቁ። ቴንክዩ ሶማች